ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ትውዕሉ? ናይ ፍርቂ መዓልትን ፈረቓን ዜና ሒዝና ቀሪብና ኣለና። ኣንባቢ ሳምሶን ሃይለ፣ ቀንዲ ነጥብታቱ ይቕጽል። 119 ኣባላት ሳልሳይ ዙርያ ሃገራዊ ኣገልግሎት ብሞያ ተሓጋገዝቲ ነርስ ሰልጢኖም። ኣብ ባረንቱ ኣብ ኣተኣላልያ ግዳያት ኣእምሮኣውን ምዕባለኣውን ስንክልና ዘተኮረ ስልጠና ተዋሂቡ። ነበርቲ ማራት ዘለዎም ሕጽረት ጽሩይ ዝስተ ማይ ፍታሕ ክናደየሉ ሓቲቶም። እስራኤልን ሕዝቡላሕን ምልውዋጥ ደብዳብ ከቢድ ብረት ኣካይዶም። ብሪጣንያ ናብ ወሽመጥ ዓረብ ሰብ ኣልቦ ነፈርቲ ከተዋፍር እያ ተባሂላ። ህቦብላዊ ማዕበል ዶርያን ኣብ ባሃማ ንዋታዊ ዕንወት ኣውሪዱ። ዜና ብዝርዝር። ቤት ትምህርቲ ተሓጋገዝቲ ነርስ ግላስ ብሞያ ተሓጋገዝቲ ነርስ ንሓደ ዓመትን መንፈቕን ዘሰልጠነቶም 56 ደቂ ኣንስትዮ ዝርከብዎም 119 ኣባላት ሳልሳይ ዙርያ ሃገራዊ ኣገልግሎት ብ31 ነሓሰ ኣመሪቓ። ኣብቲ ፈጻሚ ዳይሬክተር ኮሚሽን ላዕለዋይ ትምህርቲ ዶክተር ሃይለ ምሕጹን ዝተረኽበሉ ስነ ስርዓት፣ ዳይሬክተር እታ ቤት ትምህርቲ መምህር ገብረብርሃን ሃብተጊዮርጊስ፣ ሰልጠንቲ ኣብ ናይ ካልኣይ ደረጃ መልቀቒ ፈተና ተሳቲፎም ናይ ሰርቲፊኬት ነጥቢ ዘምጽኡ ኣብ ርእሲ ምዃኖም፣ ብምምዕባል ዓቕሚ ሰብ ሚኒስትሪ ጥዕና ዝተዳለወ ግብራውን ክልሰ ሓሳባውን መርመራታት ወሲዶም ዝሓለፉ ምዃኖም ገሊጹ። ወኪል ተመረቕቲ ብወገና፣ መንግስቲ ንዝፈጠረሎም ዕድል ሞያዊ ትምህርቲ ተጠቒሞም ንህዝቦምን ሃገሮምን ብተወፋይነት ከገልግሉ ምዃኖም ቃል ኣትያ። ዳይሬክተር ጥዕናዊ ኣገልግሎት ወተሃደራዊ ሆስፒታላት ኮሎኔል የማነ ጸጋይ ድማ፣ ተመረቕቲ ብዝተማህርዎ ዓውዲ ኣብ ምርግጋጽ ውሕስነት ጥዕና ዜጋታቶም ኣበርክቶኦም ከም ዘዕዝዙ ጽኑዕ እምነቱ ገሊጹ። ኣብ 2013 ንጥፈታታ ዝጀመረት ቤት ትምህርቲ ተሓጋገዝቲ ነርስ ግላስ ኣብ ዘካየደቶ ሰለስተ ናይ ምምራቕ ስነ ስርዓት ዛጊት 259 ተማሃሮ ከም ዘመረቐት ሰነዳታ የመልክት። ኣብ ባረንቱ ኣብ ኣተኣላልያ ግዳያት ኣእምሮኣውን ምዕባለኣውን ስንክልና ዝኾኑ ቆልዑ ዘተኮረ ናይ ሓሙሽተ መዓልታት ስልጠና ተዋሂቡ። ዕላማ እቲ ስልጠና ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣብ ኣተኣላልያ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ዝጸንሖም ድሩት ኣፍልጦ ክብ ብምባል ግቡእ ክንክንን ናብዮትን ረኺቦም ነብሶም ዝኽእሉሉ ኩነታት ንምፍጣር ምዃኑ ሓላፊ ጨንፈር ማሕበር ኣብ ዞባ ጋሽ ባርካ ኣቶ ከበዶም ኣስመላሽ ሓቢሮም። ዛጊት ኣብ ንኡስ ዞባታት ባረንቱ፣ ኣቑርደት፣ ጎልጅ፣ ላዕላይ ጋሽ፣ ተሰነይን ሻምብቆን 580 ግዳያት ኣእምሮኣውን ምዕባለኣውን ስንክልና ተመዝጊቦም ከም ዘለዉ ጠቒሱ ድማ፣ ኣለይቶም ብቁጠባ ነብሶም ከም ዝኽእሉ ንምግባር ብዝወጸ ውጥን፣ ኣብ ንኡስ ዞባ ባረንቱ ብደቂ ኣንስትዮ ዝእለያ ሽዱሽተ ስድራ ቤታት ብኣስታት 180 ሽሕ ናቕፋ ብድኳናትን ከብትን ከም እተጣየሳ ገሊጹ። ኣብ መወከሲ ሆስፒታል ዞባ ጋሽ ባርካ ክኢላ ስነ ኣእምሮ መንእሰይ ተኽሎም ተስፋማርያም ብወገኑ፣ እቲ ስልጠና ኣብ ሜላታት ኣተኣላልያ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ምውጋድ ተነጽሎን ግጉያት ባህላዊ ልምድታትን ፍወሳን፣ ከምኡውን ምሕባእ ግዳያት ዘኸትሎ ሳዕቤናትን ካልእን ዘተኮረ ምንባሩ ኣብሪሁ። ኣብቲ ኣጋጣሚ ብሃገራዊ ማሕበር ኣእምሮኣውን ምዕባለኣውን ስንክልና ንኣዝዮም ውጹዓት ግዳያት ዓረብያ ስንኩላን ተዓዲሉ። ነበርቲ ምምሕዳር ከባቢ ማራት ንኡስ ዞባ ገለብ ንዘለዎም ሕጽረት ዝስተ ማይ መሰረታዊ ፍታሕ ዝገብር ዘበናዊ ፕሮጀክት ክዋደደሎም ምስ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝገበርዎ ርክብ ሓቲቶም። ንሳቶም ኣብ ሕቶኦም ምስ ምጥርናፍ ዓድታት እተን ከገልግልኦም ዝጸንሓ ዒላታት ውሕስነት ከም ዝሰኣኑለን ብምጥቃስ፣ መንግስቲ ነቲ ጸገም ተገንዚቡ ፍታሕ ከናድየሎም ተማሕጺኖም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ ነቲ ጸገም ንምፍታሕ ኣብ መጽናዕቲ ዝተመርኮሰ እማመ ክቐርብ ምዃኑ ብምሕባር፣ ህዝቢ ዘሰላስሎም ወፈራዊ ንጥፈታት ከደንፍዕ ኣዘኻኺሮም። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ብወገኑ፣ ኣብ ከባቢታት ቁሩሕ፣ ቤልታን ማራትን ፋሕ ኢሉ ክነብር ዝጸንሐ ህዝቢ፣ ኣብ መሃዳ፣ ቤልታን ማራትን ይጥርነፍ ስለ ዘሎ፣ ተጀሚሮም ዘይተዛዘሙ ፕሮጀክትታት ማይ ንምዝዛም ይስርሓሉ ከም ዘሎ ሓቢሮም። ህዝቢ ኣብ ምዕቃብ ማይን ሓመድን ከምኡውን ምስራሕ ጽርግያን ምጽጋንን ኣድማዒ ስራሓት የካይድ ከም ዘሎ፣ ካብ ጸብር ንዝተጠርነፈ ህዝቢ እተገልግል ቤት ትምህርቲ ድማ መስርሕ ህንጸታ ከም እተዛዘመ ብተወሳኺ ኣብሪሆም። ኣኼበኛታት ብወገኖም፣ ጽርግያ ገለብ ሽዕብ ቆላሕታ ክወሃቦ፣ ዝተግበሩ ፕሮጀክትታት ጽጹይ መጽናዕቲ ክግበረሎም፣ መባእታ ቤት ትምህርቲ ማራት ናብ ማእከላይ ደረጃ ክትሰጋገር ዝብሉን ካልእን ርእይቶታት ኣቕሪቦም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ነብሶም ክኽእሉ ከካይዶ ዝጸንሐ ጻዕርታት ዘተባብዕ ውጽኢት ይርከቦ ከም ዘሎ ኣብ ከተማ ኣፍዓበት ኣብ ዝገበሮ ኣኼባ ሓቢሮም። ማሕበር ካብ ዝምስረት ኣብ ዝተፈላለየ ከባቢታት ሃገር ዝርከቡ ኣባላት ብጉጅለታት ብምጥርናፍ ኣፍረይቲ ትካላት ንምምስራት ዝውዕል መበገሲ ልቓሕን ካልእ ሓገዛትን ክገብር ከም ዝጸንሐ፣ በዚ መሰረት ድማ ብዙሓት ካብኣቶም ነብሶም ኣብ ዝኽእሉሉ ደረጃ ከም ዝበጽሑ ኣባል ፈጻሚት ሽማግለን ሓላፊ ውዳበን ሓበሬታን ኣቶ ኣብርሃም ክፍለጽዮን ሓቢሮም። ኣብ ወጻኢ ዝርከቡ ተሓባበርቲ ማሕበር ክገብርዎ ዝጸንሑ ሓገዛት ኣብ ምምሕያሽ መነባብሮ ስንኩላን ዝምስገን ኣስተዋጽኦ ከም ዝነበሮ ጠቒሱ ድማ ብዝሰፍሐ ክቕጽልዎ ተላብዮም። ኣቶ ኣብርሃም ኣስዒቡ፣ ኣብዚ እዋን እዚ ዝበዝሑ ስንኩላን ብዕድመ ደፊኦም ምህላዎም፣ ነዚ ኣብ ግምት ብምእታው መነባብሮኦም ንምጥጣሕ መጽናዕቲ ተገይሩ ከም ዘሎ ብምጥቃስ፣ ማሕበር ብዓቕሙ ዘድሊ ሓገዛት ክገብር ጀሚሩ ከም ዘሎ ኣብሪሆም። ተሳተፍቲ ኣብ መወዳእታ ኣብ ዝቕጽል ራብዓይ ጉባኤ ዝሳተፉ ወከልቶም ክመርጹ እንከለዉ፣ ምምሕያሽ ኣብ ዘድልዮም ዓንቀጻት ቅዋምን ኣብ ጉባኤ ዝቐርብ ጸብጻብን ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ምሕብሓብ ስንኩላን ሓላፍነት መላእ ሕብረተሰብ ስለ ዝኾነ፣ ክግበር ዝጸንሐ ምትሕብባር ክቕጽል ተላብዩ። ዝቕጽል ዜና ሃገራት ወጻኢ፣ ዝኸበርኩም ተዓዘብትና። እስራኤልን ምንቅስቓስ ሒዝቡላህን ትማሊ 1 መስከረም ምልውዋጥ ደብዳብ ከቢድ ብረት ኣካይዶም። በቲ ደብዳብ ንዝወረደ ሰብኣውን ንዋታውን ክሳራታት ዝገልጽ ዝርዝር ሓበሬታ ዛጊት እኳ እንተዘየለ፣ ምንቅስቓስ ሒዝቡላህ ግና ወተሃደራዊት መኪና እስራኤል ከም ዘዕነወን ኣብኣ ዝነበሩ ወተሃደራት ምዉታትን ቁሱላትን ከም ዝኾኑን ገሊጹ ኣሎ። እስራኤል ብዛዕባ እቲ ኣብ ልዕሊ ወተሃደራታ ወሪዱ ዝበሃል ዘሎ ጉድኣት እኳ እንተዘይጠቐሰት፣ ካብ ሒዝቡላህ መጥቃዕቲ ሚሳይል ከም እተኻየደላ ግና ሓቢራ ኣላ። ብሰንኪ እዚ ምልውዋጥ ከቢድ ብረት ምስ ሊባኖስ ኣብ ዘዳውብ ሰሜናዊ ሸነኽ እስራኤል ዝርከባ ሆስፒታላት ህጹጽ ናይ እዋን ሓደጋ ድንጋገ ከም ዝኣወጃ ተቓሊሐን። እስራኤል ናብቲ ከባቢ ተወሳኺ ሰራዊትን ኣጽዋርን ተዋፍር ብምህላዋ፣ ነቲ ግጭት ከይዓርፍ ከም ዘሰክፍ ንወተሃደራውያን ክኢላታት ገሊጾም። በዚ ድማ ኣብ 2006 ኣብ መንጎ ክልቲኦም ወገናት ዝተኻየደ ውግእ ዳግማይ ከይውላዕ ስግኣት ሓያሎ ወገናት ኮይኑ ኣሎ። እዚ ሓድሽ ወተሃደራዊ ምትፍናን ንጸጥታ ናይቲ ዞባ መሊሱ ከጋድዶ ከም ዝኽእል ተዓዘብቲ ይጠቕሱ። ብሪጣንያ ጸጥታ ወሽመጥ ዓረብ ንምውሓስ ዝዓለማ ሰብ ኣልቦ ነፈርቲ ከተዋፍር ከም እትኽእል ማዕከናት ዜና ገሊጸን። እተን ነፈርቲ ኣብ ክሊ ማያት ወሽመጥ ዓረብ ኣብ ስለያዊ ኮለላ ክነጥፋ ምዃነን እዩ ዝግለጽ ዘሎ። እዚ ሓድሽ ወተሃደራዊ ውጥን ተግባራዊ እንተኾይኑ፣ ኣብ መንጎ ብሪጣንያን ኢራንን ዝጸንሐ ምትፍናን መሊሱ ከም ዝኸርር ናይ ቀረባ ተዓዘብቲ ይእምቱ። ብሪጣንያ ንኢራን ጸቕጢ ንምፍጣር ኣብቲ ዞባ ክቐውም ተመዲቡ ኣብ ዘሎ ልፍንታዊ ወተሃደራዊ ሓይሊ ክትጽንበር ፍቓደኛ ዝኾነት ቀዳመይቲ ሃገር እያ። ብዘይካዚ፣ እታ ሃገር መራኸቢ ንግዲ ብመራኽብ ውግእ ክዕጀባ ካብ ዝወሰና ቀዳሞት ሃገራት ምዕራብ ከም ዝኾነት፣ ከም ሳዕቤን ናይዚ ድማ ምስ ኢራን ዝጸንሓ ዲፕሎማስያዊ ዝምድና ከም እተበላሸወ ጸብጻባት ይጠቕሱ። ኢራንን ብሪጣንያን ኣብ ማያት ወሽመጥ ዓረብ ኣብ ዝሓለፈ ወርሒ ሓምለ ናይ ንግዲ መራኽብ ናይ ምዕጋት ሕድሕዳዊ ስጉምትታት ከም ዝወሰዳ ኣይርሳዕን። ጸጥታዊ ዘይምርግጋእ እቲ ማያዊ ኣካል ልዕሊ ዝኾነ ካልእ እዋን ኣንቆልቂሉ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ኣትላንቲካዊ ውቅያኖስ ተኸሲቱ ዘሎ ዶርያን ዝተሰምየ ሓያል ህቦብላዊ ማዕበል ብ1 መስከረም ኣብ ደሴታዊት ሃገር ባሃማ ብምብጻሕ ንዋታዊ ዕንወት ኣውሪዱ። እቲ ሓደጋ ኣብቲ ከባቢ ኣብ ዝበጽሐሉ እዋን ሓይሉ ከም ዝወሰኸ ዝሓበሩ ጸብጻባት፣ ብሰንኩ ኣብ ልዕሊ ትሕተ ቅርጺ ብሓፈሻ፣ መስመራት መጓዓዝያ፣ መራኸቢታትን ሓይሊ ኤሌክትሪክን ድማ ብፍላይ ብቐሊል ዘይግመት ዕንወት ከም ዘውረደ ኣረዲኦም። እዚ 295 ኪሎ ሜተር ኣብ ሰዓት ብዝሕምበብ ንፋስ ዝተሰነየ ሓደጋ፣ ኣብዚ ሳልስቲ እዚ ናብ ፍሎሪዳ ሕቡራት መንግስታት ኣሜሪካ ክበጽሕ ከም ዝኽእል እዮም ክኢላታት ሜትሮሎጂ ዝእምቱ። በዚ ዝሰግአ ግዝኣት ፍሎሪዳ፣ ጆርጅያ፣ ከምኡውን ሰሜንን ደቡብን ካሮላይና ህጹጽ ናይ እዋን ሓደጋ ድንጋገ ኣዊጀን ኣለዋ። ህቦብላዊ ማዕበል ዶርያን ሓደ ካብቶም ኣቐዲሞም ኣብ ኣትላንቲካዊ ውቅያኖስ ዝተኸስቱ ዝሓየሉ ማዕበላት ኮይኑ ከም ዘሎ እዩ ዝግለጽ። ኣብ 2017 ኣብ ኣትላንቲካዊ ውቅያኖስ ብዝተኸስተ ማርያ ዝተሰምየ ህቦብላዊ ማዕበል ብውሕዱ 3000 ሰባት ሞይቶም። ኣሜሪካ ዕዉት ፈተነ ታድ ዝተሰምየ ዘመናዊ ጸረ ሚሳይል ከም ዘካየደት ቤት ጽሕፈት ምክልኻል ፔንታጎን ኣፍሊጡ። እዚ ብ31 ነሓሰ ዝተኻየደ ፈተነ ብቕዓት ናይቲ ኣጽዋር ምፍታሽ ምዃኑ እኳ ይግለጽ እንተሎ፣ ናብ ሩስያ፣ ሰሜን ኮርያ፣ ኢራንን ካልኦት ተጻባእቲ ኣሜሪካ ተባሂለን ዝግለጻ ሃገራትን መልእኽቲ ንምትሕልላፍ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካ ንጸረ ሚሳይል ታድ ካብ ሰሜን ኮርያ ክስዕብ ንዝኽእል ተጻብኦታት ንምግታእ ዝሓለፈ ቀረባ መዓልታት ኣብ መሬት ደቡብ ኮርያ ከም ዝተኸለቶ ኣይርሳዕን። ሰሜን ኮርያ ንምትካል እቲ ኣጽዋር ኣብ ጎረቤታ ደቡብ ኮርያ ብትሪ ክትቃወሞ ጸኒሓ እያ። ኣሜሪካን ሰሜን ኮርያን ኣብ መንጎአን ንዘሎ ዲፕሎማስያዊ ዘይምቅዳው ንምህዳእ ዝርርብ የካይዳ እኳ እንተለዋ፣ ጎኒ ጎኑ ዝገብርኦ ዘለዋ ወተሃደራዊ ምንቅስቓሳት ግና ነቲ ዲፕሎማስያዊ ጻዕሪ ከየዛሕትሎ ስግኣት ኣሎ። ሰሜን ኮርያ ኣብ ዝሓለፈ ወርሒ ነሓሰ ጥራይ ብውሕዱ ሸውዓተ ፈተነታት ሚሳይል ኣካይዳ ኣላ። ብባሕቲ መስከረም ኣብ መንጎ ሓይልታት ጸጥታ ኣፍጋኒስታንን ዕጡቓት ጣሊባንን ኣብ ዞባ ባኽላን ብዝተኻየደ ምልውዋጥ ተኹሲ ብውሕዱ 30 ሰባት ተቐቲሎም። 20 ካብቶም በቲ ምልውዋጥ ተኹሲ ዝተቐትሉ ግዳያት ኣባላት ሓይልታት ጸጥታ ኣፍጋኒስታን ምዃኖም ሚኒስትሪ ውሽጣዊ ጉዳያት እታ ሃገር ኣፍሊጡ ኣሎ። ኣብቲ ኣጋጣሚ ሓሙሽተ ኣባላት ጣሊባን ከም እተቐትሉ ዝሓበረ እቲ ሚኒስትሪ፣ ዝበዝሑ ሰላማውያን ዝኾኑ 85 ሰባት ከም ዝቖሰሉ ኣረዲኡ። እዚ ዕጥቃዊ ግጭት እዚ ኣብ መንጎ ኣሜሪካን ጣሊባንን ኣብ ቀጠር ዝካየድ ዘሎ ናይ ሻሙናይ ዙርያ ዝርርብ እወታዊ ውጽኢት ይርከቦ ከም ዘሎ ኣብ ዝግለጸሉ ዘሎ እዋን እዩ ዝካየድ ዘሎ። በዚ ድማ ነቲ ዲፕሎማስያዊ ገስጋስ ክዓናቕፎ ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይእምቱ። 17 ዓመታት ኣቑጺሩ ንዘሎ ወተሃደራዊ ቅልውላው ኣፍጋኒስታን ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ እውን ጸጥታዊ ኩነታት ናይታ ሃገር ከህድእ ከም ዘይከኣለ ነቲ ኩነታት ብቐረባ ዝከታተሉ ተንተንቲ ይሕብሩ። ኣሜሪካ፣ ፖላንድን ዩክሬንን ኣብ ጉዳይ ባህርያዊ ጋዝ ዘተኮረ ስሉሳዊ ስምምዕ ከቲመን። እዚ ብ31 ነሓሰ ኣብ ከተማ ዋርሶ ፖላንድ ዝተኸተመ ስምምዕ ብቐንዱ ኣብ ምትሕግጋዝ ዝዓለመ ኮይኑ፣ ፖላንድን ዩክሬንን ተጠቀምቲ ባህርያዊ ጋዝ ኣሜሪካ ክኾና ዝገብር እዩ። እዚ ስሉሳዊ ምርድዳእ ቀንዲ ተጠቀምቲ ባህርያዊ ጋዝ ሩስያ ንዝኾና ፖላንድን ዩክሬንን ንምስሓብ ዝዓለመ ክኸውን ከም ዝኽእል ዝገልጹ ተንተንቲ፣ ሩስያ ብዕቱብ ትከታተሎ ከም እትህሉ ይእምቱ። ምስ ሩስያ ተፈሓፊሓ ዘላ፣ ምስ ሃገራት ምዕራብ ግና ጥቡቕ ርክብ ዘለዋ ዩክሬን፣ ቀንዲ ተጠቃሚት ባህርያዊ ጋዝ ሩስያ ጥራይ ዘይኮነት፣ ናብተን ካልኦት ሃገራት ኤውሮጳ ዝሓልፍ ጋዝ እውን ብመሬታ ሰንጢቑ እዩ ዝሓልፍ። እንተኾነ ግና፣ ብሰንኪ እቲ ዘይምቅዳው፣ ቀረብ ባህርያዊ ጋዝ ብምጉዳሉ፣ ጠለባ ንምምላእ ናብ ካልኦት ሃገራት ንምቕናዕ ክትሰርሕ ምጽንሓ ጸብጻባት ይሕብሩ። ብ31 ነሓሰ ኣብ ቴክሳስ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፈኲስ ብረት ብውሕዱ ሓሙሽተ ሰባት ተቐቲሎም። በቲ መጥቃዕቲ 21 ከም ዝቖሰሉ ዝሓበረ ፖሊስ ቴክሳስ፣ ፈጻሚ እቲ መጥቃዕቲ እውን ከም እተቐትለ ኣረዲኡ። ይኹን እምበር፣ ንዕላማ እቲ መጥቃዕቲ ይኹን መንነት ፈጻሚ ብዝምልከት ዛጊት ዝርዝራዊ ሓበሬታ የለን። እዚ ሓድሽ መጥቃዕቲ ድሕሪ ወርሒ ናይቲ ኣብ ከተማ ኤል ፓሶ ዝተኻየደን ህይወት 22 ሰባት ዝቐዘፈን ተመሳሳሊ መጥቃዕቲ እዩ ዝካየድ ዘሎ። ብመሰረት ጸብጻባት፣ ኣብ ኣሜሪካ ኣብዘን ዝሓለፋ ሸሞንተ ኣዋርሕ ናይ 2019 ጥራይ 29 መጥቃዕትታት ፈኲስ ብረት ተኻይዶም። ኣብታ ሃገር ኣብ 2018 ብጠቕላላ 25 መጥቃዕትታት ከም እተኻየደ እቶም ጸብጻባት ብተወሳኺ የረድኡ። ኣብ መወዳእታ ተወሳኺ ዜና። ኣብ ቆጵሮስ ወዲ 96 ዓመት ሽማግለ ንዝነበሮ ናይ ነቑጣ ክብረ ወሰን ብምምሕያሹ ኣቓልቦ ማዕከናት ዜና ስሒቡ። እዚ እንግሊዛዊ መበቆል ዘለዎ ናይ ካልኣይ ኲናት ዓለም ወተሃደር ነበር፣ 42.4 ሜትሮ ማለት ክንዲ 15 ደርቢ ህንጻ ኣብ ዝዕምቆቱ ባሕሪ ን48 ደቓይቕ ብምጽንሑ እዩ ነቲ ባዕሉ ሒዝዎ ዝጸንሐ ክብረ ወሰን ከመሓይሾ ክኢሉ ዘሎ። እዚ ራይ ውለይ ዝተባህለ ሽማግለ ኣብ ዝሓለፈ ዓመት 40.6 ሜተር ኣብ ዝዕምቆቱ ባሕሪ ን44 ደቓይቕ ብምጽናሕ ክብረ ወሰን ከም ዝሓዘ ይግለጽ። ገና ኣብ ጽቡቕ ቁመና ከም ዝርከብ ዝሕብር ውለይ፣ ነዚ ሓድሽ ክብረ ወሰን እውን ከመሓይሾ ከም ዝጽዕር ገሊጹ ኣሎ። ዝኸበርኩም ተዓዘብቲ፣ ዜና ተፈጺሙ። ሰናይ መዓልቲ።